ቃላት ኣብ ዝፍናታትና ክማን ጠናናን ቤተረካብ ጽዋ ዘሎ እንታይ ምዃኑ እንፈልጥ ዶ? ኣጠቓቕማ ቃላት ምክንያቱ ቃላት ሓያላት እዮም። ብዘይ ምክንያት ኣይኮነን መልሓስ ዓፅሚ ዘይብላ ክንሳ እንተኾነ ግን ዓፅሚ እንስሳት ክብል ዝተባሃለ ስለዚ ከም ልምዲ ኣፍናን ኣእምሮናን ክንቆጣጠር ይግባእ። ንመርፆም ቃላት ነቶም ኣብ ዙርያና ዘለዉ ሰባት ብፍሉይ ዝኾነ መንገዲ ስምራት ይፈትዮም። ካብ ኣገባብ ኣጠቓቕማና ቃላት ከበርቱ መንፈስ ከሕድሱ ከነቓቕሑን ከሕብሩን ይኽእሉ። በኣንጻሩ ተስፋ ክቁፅፁ ክጎድፉን ከረሓቑን ይኽእሉ። ሓይሊ ቃላት ዝርዳእና ምሳሌ ኣብ ምስራሕን ዝያዳ ርክባት መናፅን ጭብጥታን ምፍታሕን ክንጥቀመሎም ንኽእል። ናይ ካልኦት መንፈስ ዘሕድስን ዘነቓቕሕን ባህሊ ናይ ጉህናን ተለናጋፅነትን መረዳእታና ምፍታት ክንጥቀመሎም ይግባእ። ስለዚ ፃዕሪ ወሲኽና ቃላትና ብወንን ልቦናን ንምረፅ። ሰባት ኣብ ምብራኽ ምትብባዕን ሕድሕድ ምትሕግጋዝን ንጠቓመሎም። ኩሉ ግዜ ቃላት ሓይሊ ካብ ዘለዎም ኣይንዘንግዕ። ህይወታዊ ስምራት ኣብ ዙርያ ዓለምና ክሓዱ ድማ ንጠቐመሎም።